ራማ ኢንተርቴይመንት። ሰላም ክቡራት ተኸታተልቲ መደብ ራማ፣ ከመይ ቀኒኹም? እንሆ ነታ ብሃንቀውታ ትከታተልዋ ዛንታ ናይ ጓል ለዋህ መሬት ጓል ጋሽ ባርካ ሰምሃር ሓምሻይ ክፋል ሒዘልኩም ቀሪባ ኣለኹ። ሰናይ ምክትታል። ኣብ ዝሓለፈ ራብዓይ ክፋል ሰላም ናብ ባረንቱ ከም ዝኣተኹ፣ ሙሉእ መዓልቲ ደዊለ ንሰምሃር ከም ዘይረኸብክዋን፣ ንምሸቱ ግና ኣደ ሰምሃር ስልኪ ተቐቢላ ዘረባኣ ከይወዳእክዋ ኣብ ሰንባደ ከለኹ ርኢና ኔርና። ድሕሪ እዚ ጸኒሐ ድሕሪ 1 ሰዓት ዝኸውን ደወልኩ። እሞ ኣደ ሰምሃር ደጊመን ተቐበላኒ። ዝወደይ፣ ኣንተወይ ደኣ ዘረባይ ከይወዳእካኒ ስልኪ ተዓጽዩና። ብዝኾነ ሕጂ በዛ ዝደወልካለይ ዘለኻ ቁጽሪ ተደዊሉ ገዛ ዓድምዮ ኢኺ ኢላትኒ ነይራ። ደሃይ ሰምሃር ድማ ብኣካል ምስ መጻኻ ከዕልለካ እየ በላኒ። ኣይ ሓጎስ ኣይ ድንጋጸ ኾንኩ። ምስቲ ብሃረርታ ክጽበያ ዝቐነኹ ገጻ ክርኢ እዩ ነይሩ ባህገይ። እንተኾነ ከም ዝሓሰብክዎ ኣይጸንሐንን። በቲ ሓደ ወገን ድማ ብዛዕባይ ነዲኣ ዝኾነ ምንጪ ምሃባ ተስፋ ገበርኩ። ብልበይ ካብ ኢደይ ባይ ተመልጥ እንትኸውን፣ እንትፎ ንሳ ኮነ ልበይ ከምዚ ገይሩ ዘንቀጥቅጥ ነገር ረኺብዎ ዘይፈልጥ። ሓራይ ኣደ፣ ጽባሕ ርክብ ሰዓት 1 ክመጽእ እየ በልክወን። ግና ንራኸበሉ ቦታ ቤተ ክርስቲያን እንዳ ሚካኤል ይኹን በላኒ። እሂ ኣደ በልክወን። ኣጆኻ ዝወደይ፣ ሰምሃር እያ ከምኡ በልዮ። ኣብ ገዛ ከይመጽእ ዋላ ተዓዲምክዮ እውን ኣይመጽእን እዩ ኢላትኒ። ሰሓቅኩ። ኣነ እውን ጽባሕ ንራኸብ ኢለን ቀዲመናኒ እምበር ብልበይ ቦታ ኣበይ ከም ንራኸብ የሰላስል እየ ነይረ። እታ ምሸት ክሳብ እትወግሕ ምሉእ ለይቲ ከዕለብጥ ሓዲረ። ኣበይ ኮን ትህሉ በልኩ። ወጺኣ ዶ ትኸውን ንሱዳን? ዋላስ ተገፊፋ ንሳዋ? ክግምት ኣይከኣልኩን፣ ሓርበተኒ። እፍርቲ ጓል ስለ ዝነበረት ወይ ዘን ዝሓሰብክወን መንገዲ ሱዳን ወይ ሳዋ ወይ ድማ ተሓቢኣ እያ ትህሉ። ኣብቲ ናይ ዕድመ መቸም ገዛ ናይ ጎርዞ ጓል ከም ዕስለ ብዙሓት እዮም ዝኹሕኩሑ። ምስቲ ጽብቕቲ ምንባራ ክምርዓዋ ዘይደሊ ኣይነበረን። ኩሉ እዩ ዝጓየየላ። እዚ ኩሉ ጽባቐኣን ጠባያን ደኣ ሓደ ሻሂ ዘስቲ፣ ሓደ ናይ ገዛውቲ፣ ሓደ ዝከላኸለላ በቦትኡ ዓርኪ ኣይሓዘትን ኢልኩም ዶ ትሓስቡ ትኾኑ? ብፍጹም። ጽባቐን መልክዕን ጥራይ ኣይኮነን ተዓዲላ፣ እንኮላይ ልቦና እምበር። ካብ ኩሉ ርግእ ዝበለት ምዃና፣ ዝኾነ ነገር ኣጆኻ ኢላ ተስፋ ተስንቕ ምዃናን ይፈትዋ ነበርኩ። ምሉእ ለይቲ ብኣኣ ክሓስብ ሓዲረ። ንግሆ ምስ ተሳእኩ፣ ሓላፊየይ ምምጸይ በየን ከም ዝፈለጠ ኣይፈለጥኩን። ውጹእ ሰዓት 1 ኣብ ኦፊስ ክረኽቦ ሓበረኒ። ብውሽጠይ ሕርር በልኩ። ዝኾነ መልእኽቲ ንኸይህቦ፣ ምልክት ንኸይህቦ ምባል ድማ ሕራይ በልክዎ። ነገር ኣጋጣሚ ድዩ ሰዓት 1 ቆጺርኒ ዋላስ ምስ ኣደ ሰምሃር ክራኸብ ከለኹ ስልከይ ጠሊፍዎ ኢለ ድማ ብሓሳብ ኣተኹ። መቸም ናይ ስለላ ነገር ዝኾነ ዘጋጠመ ሸለል ኢልካ ክትሓልፎ ኣይገብረካን እዩ። ብዝኾነን ዘይኮነን ኢኻ ትመራመር። ንሕጂ ግን ክብድ ዝበለ ጉዳይ ስለ ዝኾነ ተጨነቕኩ። ናይ ስለላ ስራሕ ክትሰርሕ ከለኻ ስልክኻ ይጥለፍ ከም ዝኾነ ይሕብሩኻ እዮም። ዝበዝሐ ግዜ ካብ ጸላኢ ኢና ንጥንቀቕ። ሕጂ ግና ኣነ ሓደ ናይ ግሊ ህይወት ስለ ዝጀመርኩ፣ እሞ ኸኣ ምስ መሳርሕተይ ክተናኸፍ መንገዲ ይጅምር ስለ ዘለኹ፣ ከይቀደምክዎም ዶ ደኣ ቀዲሞምኒ ይኾኑ ኢለ ሓሰብኩ። ናብኡ ግድን ክኸይድ ስለ ዘለኒ፣ ቆጸራ ምስ ኣደ ሰምሃር ዕረ እናጠዓመኒ ሰረዝኩ። ቴለፎን ደወልኩለን፣ ኣይተቐበላንን። ደጋጊመ ደወልኩ፣ መልሲ የለን። መልእኽቲ ከይጽሕፈለን ድማ እተን ሰበይቲ ዘንብባ ኣይመስለንን። ምናልባት ተንብባ ኢለ ጸሓፍኩለን። ሕጂ እውን መልሲ የለን። ኣብ ርእሲ ረበሳ ረበሻ ተደራረበኒ። ናይ ሕጂ ቀንዲ ጭንቀተይ ዘሎ ምስቲ ሓላፊየይ ኣብ ዝራኸበሉ ሰዓት ስልከይ ግድን ክዓጽዋ እየ። ንሰን ድማ ደፋእ እናበላ ናብቲ መራኸቢ ቦታ መጺአን ምስ ሰኣናኒ ክድውላለይ እየን። ስልኪ ምቕባል ምስ ኣበኽወን ወይ ተዓጽያ ምስ በለተን ክርበሻ እየን። ኣይግጠምካ እዩ ከምዝስ። ንገዝአን እናጎየኹ ከይከይድ ድማ ዘገላብጥ ግዜ ከም ዘይብለይ ተረዳእኹ። ኣማራጺ ስለ ዘይነበረኒ፣ ነገር ኣደ ሰምሃር ኣብ ልበይ ከም ዝተደጎለ ሓዊ ገዲፈ፣ ናብ ሓላፊየይ ኣብ ሰዓተይ ደበኽ በልኩ። ብፍሕሹው ገጽ ተቐበለኒ። ኣስመራን ስራሕን ሰላም ኣሳሊጥካ ዶ? በለኒ። እወ ድሕሪ ምባል፣ እንታይ ደኣ እግርና ከየዕረፈ ህጹጽ ጸዊዕካና በልክዎ። እወ፣ ርክብና ዳይረክት ካብ ኮነ ሕጂ ከምኡ እዩ ክኸውን። ኣብ ዝደለኹኻ ብቐጥታ ኢኻ ክትመጽእ በለኒ። ሕራይ በልክዎ። ኣቱም ሰባት፣ ኣጋጣሚ ዝበሃል ነገር ኣሎ ዶ ዋላስ ነገር ኣምላኽ እዩ ዘመሓድሮ? ነገር ባዕላ ብኢዳን ብእግራን ሰተት ኢላ መጽያ። ኣነ እኮ ነቦ ሰምሃር ከድሕን እዚ ኩሉ ላዕልን ታሕትን እናበልኩ ናብዚ ጉዳይ ዝመርሕ ኣርእስቲ ባዕሉ ደርጉሓለይ በለኒ ድማ። ኣብዚ ሓንቲ ቆልዓ ሓደ ሓደ ክንብል ተለማሚድና። ቆልዓ ወሊዳ ኣላ። ሕጂ ትኽኽ ኣቢላትኒ። ብሰንካ ብዙሕ ገበን ፈጺመ እየ። ሕጂ ንሳ ኣብ ቅድሚ ገጸይ ክትርሕቕ ደልየያ ኣለኹ። ንስኻ ንነዊሕ ኣብዚ ምሳይ ስለ ዝኾንካ መደብካ ነዛ ሰብ እዚኣ ነፊጻ ካብዛ ዓዲ ከም ትወጽእ ክትገብረለይ ደልየ ኣለኹ በለኒ። ብልበይ ኣዝየ ተሓጎስኩ። ኣስመራ ከይደ ከለኹ ብዛዕባ እዛ ሰብ እዚኣ እቲ ኣውቲስቱ ዝነበረ ሓቢሩኒ ስለ ዝነበረ ኣብዚ ሓላፊ ኩሉ እቲ ፈጺምዎ ዝብሎ ዘሎ ገበን ከተንብሃለይ ቀስ እናበልኩ መንገዲ ክኸፍተሉ ወሰንኩ። ጸገም የለን፣ ተስፋ ዲኻ ስኢንካላ? በልክዎ። ኣብዛ ጥቓይ ስለ ዘላ ዕረፍቲ ከሊኣትኒ። መተንፈሲ ስኢነ። ንስልጣነይ ልዕሊ መንግስትና እያ ተጠቂማትሉ በለኒ። ከመይ ማለት? ኣታ እንታይ እሞ ክብለካ እየ? ብሰንካ ሰባት ኣባሳቢሰ፣ ንሱ ከይኣክል ከም ማግኔት ልሕግ ኢላትኒ። መኛካ እያ በጃኻ? ምን ኢና ትብል? እዚኣ ጥራይ ተሓባበረኒ በጃኻ በለኒ። ኣነ እውን ትደልዮ ክተሓባበረካ እየ። ደጊመ ሕራይ በልክዎ። ድሕሪ እዚ ነታ ሰብ ብኸመይ ክኣትዋ ከም ዘለኒ ሓበረኒ። ንዕኡ ተፋንየ ግና እቲ ዘጋጠመኒ ኩነታት ከየሰላሰልኩ ህውኽ ኢለ ሞባይለይ ከፈትኩ። ከም ዝገመትክዎ ብዙሕ ሚስኮል ጸንሓኒ። ዋይ፣ ከም ሰብ ኣይቆጽራንን እየን ኢለ ኣዝየ ሓዘንኩ። ኣብ ሓደ እዋን ዝተዘባረቐ ስምዒታት ክትፍጠር ኣጋጣሚታት ደጋጊሙ ከቢቡኒ። ኣየን ክቐድም በልኩ። ነቲ ሓላፊየይ ዝኸፈተለይ ዘሎ ማዕጾ ዶ ዋላስ ነደ ሰምሃር ኣብ ቆጸራ ዘይምርካበይ ዝፈጠሮ ረበሻ? እግረይ ናብ ቤተን ክኸይድ እናሰጎመ ድማ ሓሳበይ ብዛዕባ ናብቲ ሓላፊየይ ኮነ። ሓላፊየይ ከምቲ ዝሓሰብክዎ ኣይኮነን። መቸም ስልጣን ዝሓዘ ሰብ ውሑድ እዩ ከይተጨማለቐ ዝነብር። እዚ ሰብ እዚ ብባህርያቱ ስሱዕ ኣይኮነን፣ ግና ዘዋር እዩ። ዘዋር ስለ ዝኾነ ድማ ብሰንኪ ኣዋልድ ህይወቱ ብዙሕ ምስቅልቅል ኢሉ እዩ። እወ፣ ከምቲ ዝሓበረኒ ተጠራጣሪ እዩ። ክቆጻጸረካ እዩ እውን ዝደሊ። ግን ከም ሰብ እንተ ደኣ ሃዲእካ ሓቲትካዮ ዝርዳእ ዓይነት እዩ። እዚ ባህርያቱ ፈትየዮ። ካብቲ ሰጢምዎ ዘሎ ዓዘቕቲ ከውጽኦ ዝኽእል ሰብ ይደሊ ምህላዉ ብግቡእ ተገንዘብኩ። ለካ መራሒ ምዃን ንኹሉ ነገር ኣይኮንካን ትመርሕ። ህይወትካ ምምራሕ እናኣበየካ ከሎ ዋላ ኢኻ እባ ትመርሕ። ንባዕልኻ ተበጽቢጽካ ከለኻ እባ ኢኻ ነገራት መስመሮም ከተትሕዞም ትግደድ። ወይ ህይወት! ክቡራት ተኸታተልቲ መደብ ራማ፣ ብዙሓት ዝብጽብጽ ህይወት ዘበላሹ ህይወቶም ስለ ዝተበላሸወ እዩ። ለካ ዓንጾ ዓንጾ ንማዕጾ ድዩ ዝበሃል? ቅዱም ኣይግበርካ። ብዝኾነ እቲ ዝኾነ ካብ ሀ ክሳብ ፐ እናሰላሰልኩ ናብ እንዳ ሰምሃር ገዛ በጻሕኩ። ኣደ ሰምሃር ንገዛ እናኣተዋ ረኸብክወን። ሰምሃር ዘይረኣየ ኣይኣምንን እዩ። ለካ ሰምሃር ናይ ኣዲኣ ወሲዳ በልኩ። ሰላም ምስ በልክወን ኣደ ሰምሃር ርግእ ዝበላ ኣዘራርበአን፣ "ዝወደይ፣ ደሓን ዲኻ ደኣ ኣብ ቆጸራ ቦታ ዘይመጻእካ? ስልክኻ ድማ ኣብዩኒ" በላኒ። "እወደ፣ ኣጋጣሚ ኣይተቐበልክናን እምበር ብዙሕ ግዜ እኳ ደጋጊመ ደዊለልክን እየ" በልክወን። "ዋይ ወደይ፣ ሸጊርካ እዩ እምበር ርጡብ ምዃንካ ሰምሃር ጓለይ ሓቢራትኒ እያ" በላኒ። ኣዝየ ፈተኽወን። ከምዚአን ኣዴታት ኣምላኽ ይሓልወልና። ገዛ ከፊተን፣ "ንዓ በል ዝወደይ፣ እቶ፣ እቶ" በላኒ። ቅልጥፍ ኢለ ድማ ኣተኹ። "በሊ ንደረር መሲኡ እዩ" በላኒ። ተደሪርና ቡን ሰተና። ሕጂ ቀሲነ እየ። እንቋዕ ደኣ መስመር እናሓዘ ዝመጸ ኩሉ ነገራት እምበር፣ ካብ ሓላፊየይ ፈሪሐ ተሓቢኤ ክኣትዎ ዝሓሰብኩ ገዛ እንዳ ሰምሃር ተገቲረ ደረተይ ነፊሐ ዝኣትወሉ ሰዓት ዝኣኸለ እዩ ዝመስል። ሕጂ ግና እውን ጥንቅቕ ክብል ኣለኒ። እንዳ ሰምሃር ክኣቱ ካብቲ ሓላፊየይ ጥራይ ኣይኮንኩን ክጥንቀቕ ነይረ። እንኮላይ ካብቲ ንብረት ኣቦ ሰምሃር ዝገበተ ሕሱም ሰብ። ጓል እያ ሕጂ ሃፍ ኣቢለ ካብ ኤርትራ ከተጠፍእ ዝገብራ። ስለዚ እንተ ደኣ ንሰምሃር ምእታወይ ተፈሊጡ ኣቦኣ ሕነ ክፈዲ እዩ። ስለዚ ነገራት ሕጂ እውን ተጠንቂቐ ክገብሮም ኣለኒ። ንበዓል ስልጣን ጥራይ ኣይኮንካን ክትፈርሖ ዘለዎ። ማንም ረብሕኡ ዝትንክዮ ወይ እትትንክዮ ክትፈርሕ ኣለካ። ክቡራት ተኸታተልቲ መደብ ራማ፣ ሕጂ ምስ ኣደ ሰምሃር ቡን እናሰተና፣ ኩነታት ሰምሃር ከምኡ እውን ደሃይ ኣቦ ሰምሃር፣ እቶም ኣብ ኣስመራ ዝተዘራረብኩዎም ሰባት